ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ፣ ኣዝዩ ዘገርም፣ መገርም ጥራይ ዘይኮነ ኸዓ ከሰንብደና ዝግብኦ፣ ብጥንቃቐ ክንሪኦ ዝግብኣና ሓበሬታን ፍልጠትን ኢና ክንወስድ። So ደቂ ኣንስትዮ ኣብዚ ምዕራባዊ ዓለም፣ ብፍላይ ድማ ጸዓዱ፣ ናበይ ገጸን ይኸዳ ከም ዘለዋ፣ ጽላለ ናተን ናበይ በጺሑ ከም ዘሎ ኣብዚ ቪድዮ ክንርኢ ኢና። እዚ ነገር እዚ ንሳተን ኣፍ ልበን ነፊሐን ኣፈን ከፊተን ስለ ዝዛረባ ደኣልና ንፈልጦ እምበር ኣባና የለን ማለት ኣይኮነን። ስለዚ ፍርዲ ናብኣተን ንግደፎ፣ ክሳብ መወዳእታ ተኸታተልዎ። ሓደ ካብ ሓደ ዝገድድ ሓበሬታን ገሊኡ ከስሕቐኩም እዩ፣ ከሰንብደኩም እዩ፣ ግን ኣብ ፍርዲ ከይኣተና ክሳብ መወዳእታ ንስምዓዮ። ኣብ መወዳእታ እታ ዝበለጸት ምኽሪ ኣላ፣ ላይክ ግበርዋ፣ ብሓደ ክንከታተሎ ኢና። ነፍሲ ወከፍ ሰብ ድማ ፊድባክ ክጽሕፍ ኣለዎ። እዚ ነገር እዚ ኣሎ ድዩ የለን? ምኽንያቱ ኣብ ጸዓዱ ከም ዘሎ ንርእዮ ኣለና፣ ኣባና ኸ ከመይ ኣሎ ክንርእዮ ኢና። So መጀመርያ በዚያ ክንጅምር ኢና። $100. So 100 ቅርሺ ክበኪ ቺት ክትገብሪ ወይ ምስ ካልእ፣ ን100 ቅርሺ ኢልክሲ ገዲፍካ ብህይወትኪ ክትዘውሪ ትኽእሊ ዶ እያ እታ ሕቶ። You guys cheat for $100? Would I cheat for? All right. Is that real? No, it's real. Probably, yeah. You're for real? I'm being for real. Why? I mean, it's 100 is 100, you know. To cheat? To cheat. I mean, like, that's a lot of money. Oh. I could, like, spend on, like, both. Like, So ን100 ዶላር ኢልኪ ምሳይ ክትከዲ ትኽእሊ ዶ ወይ ቺት ክትገብሪ ትኽእሊ ዶ ኢልወን። ግን ኩለን ኣይኮነን። ኣብታ ቀዳመይቲ ክልተ ነይረን፣ እታ ሓንትስ ን100 ኢልኪ ኢላታ ሰንቢዳ ማለት፣ እታ ሓንቲ ግን 100 ብዙሕ ገንዘብ እዩ ኢለን። So እቲ ከምኡ ምግባረን ወይ ምሕሳበን ኣይኮነን እቲ ዘገርም ዘሎ። ኣፍ ልበን ነፊሐን ኣብ ሚድያ፣ ኣብ ዩቱብ ንዝወርድ ቪድዮ ወይ ኣብ ካልእ ንዝወርድ ከምኡ ክብላ እውን ስክፍታ ስለ ዘይብለን እዩ። እዚአን ሕጂ ሃንደበት ኣብ ኢንተርቪው ስለ ዝኾነ እየን፣ ብዙሕ ቢግ ዲል ኣይትግበር ክትብል ትኽእል ኢኻ። Yes, that's correct. ኔክስት ክንርኢ ኢና እንታይ ከም ዝብላ፣ ብዙሕ ክትርኢ ኢኹም። ኣብዚኣ ሕጂ ክትስንብዱ ኢኹም። My longest relationship is 8 years. So እንታይ ሓቲትዋ ኣሎ? እቲ ዝነውሐ ዝምድና ዝገበርክያ ጉዕዞ ፍቕሪ ክንደይ ነይሩ ይብላ ኣሎ። ስምዕዋ ሕጂ። What's your longest relationship? My longest relationship is 8 years. 8 years, and what happened? I cheated on him. Yeah. 8 fucking years down the goddamn drain, bro. 8 years. Think about how long that is. And she's proud of the fact that she cheated. She's proud of the fact that she got dug out behind his back. So እንታይ ይብላ ኣሎ እታ ቪድዮ ሲ? ራይዋ፣ 8 ዓመት ምስ ሓደ ወዲ ኸይዳ፣ እንታይ ኮይንኩም እንታይ ኣጋጢሙ ምስ በላ ምስ ካልእ ዘይረ። እቲ ከምኡ ምባላ ኣይኮነን ዘገርም። ካብዚ ራይዋ ከመይ ሕጉስቲ ኣላ ወይ ኩርዓት ትስምዓ ኣላ ከምኡ ምባላ። ከምኡ ምባል ጥራይ ዘይኮነ ኣብ ሚድያ መፂኻ ነዚ ነገር እዚ ክትዛረብ ምድፋርን ምኽኣልን። So ስለምንታይ ምስ ካልእ ደቂስኪ ገለ መለ ካልእ ኣርእስቲ እዩ። ግን ሓደ ነገር ሲ ን8 ዓመት ዝዘራእካዮ ግዜ ወይ ከዓ ዝሰራሕካሉ ሲ ኣፍ ልብኻ ነፊሕካ ዶ ኣብ ደገ ወፂኻ ከምኡ ይበሃል እዩ? So እዚ ነገራት እዚ እቲ ቺት ምግባር ወይ ከዓ ምስ ካልኦት ምዝኣር ከም ፋሽን፣ ከም ዓቢ ነገር፣ ከም ክብሪ፣ ከም ምዕቡል፣ ከም ኩል ንክቁፀር እዩ ዝፀዓር ዘሎ። እዚ ነገር እዚ ግን ፅባሕ ንግሆ ኣበይ ከብፅሓና ይኽእል ምስትውዓልን ምሕሳብን የድሊ። ብፍላይ ደቂ ኣንስትዮ እዚ ዓይነት ፅልዋ እዚ ኣብ ሕብረተሰብና ንኸይኣቱ ክንጥንቀቕ ክንክእል ኣለና። So ሕጂ ካብ ዝሙትን ቺቲንን ወፂና ሓንቲ ኣርእስቲ ክንርኢ ኢና። ክትስንብዱ ኢኹም ሕጂ ኸዓ። መሰንበት ጥራይ ይኹሉ በት ብዙሕ ክንመሃረሉ ንኽእል እዩ እዚ። As a female role model. That will tell me a lot. So wait a second. ኣብዚ ሕጂ እንታይ ይብለና ኣሎ? This is very, very important actually. About you. Go ahead. A female role model for me? Give me a female role model, yeah, that you think I would say Beyonce. Incredible. Go, queen. I would have to. Okay. Because, like, you know, like, that's the person I want, like, the person that I strive to be is somebody that's discreet and I also, like, you know what I mean? Somebody that's See, here's the thing with Beyonce, because I talked So እንታይ ይብለ፣ እንታይ እያ እታ ሕቶ? መን እያ ናትካ ኣርኣያ፣ ሮል ሞዴል ናትክ ትኸውን መን እያ ኢሉ ፓነል ናይ ደቂ ኣንስትዮ እዩ ነይሩ። ሓንቲ ካብኣተን ድማ ቢዮንሴ ኢላቶ። ቢዮንሴ ደራፊት ኣሜሪካዊት፣ ገለ ካብተን ዝበለፃ ደረፍቲ ኣብ ደቂ ኣንስትዮ ዋላ ኣብ ደቂ ተባዕትዮ እውን ተራናያ ማለት እዩ። ኣብዚ ዝሓለፈ ግራሚ እውን ብዙሕ ሽልማት ዝወሰደት እያ። So ኣርኣያ ናተይሲ ቢዮንሴ እያ፣ ምክንያቱ በቲ ዘለዋ ህይወት ሕቡእ፣ እዚ ኩሉ ዝና ከለዋ ሕብእ ዝበለ ህይወት ኣለዋ ኢላቶ። ናቱ መልሲ ግን ከገርመኩም እዩ፣ ስምዕዎ። About this in my book in a chapter. She is probably one of the biggest con women ever. She tells y'all strong and independent. She tells you guys, all the single ladies, she tells you guys, "I can have another you in a minute, blah, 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 blah." But guess what happened? ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳእኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኸተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. So, wait a second. Okay. And independent. She tells you guys, all the single ladies, she tells you guys, "I can have another you in a minute, blah, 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 blah." But guess what happened? She went ahead and married Jay-Z, who has a higher net worth than her, okay? When he cheated on her, she ain't going fucking nowhere, right? And she's still with him. So she tells you and sells you the lie of feminism and being single and you can replace him and all this other bullshit. Meanwhile, when it actually happened to her, she folded. So Beyonce is not a good role model. If you're gonna follow her, like, mantra, if you follow her actions, maybe that's one thing. But what she tells you guys. So እዚኣ ዘረባ እዚኣ ብክልቲኡ ክንሪኣ ኣብ መወዳእታ፣ ነታ ናይ መወዳእታ ከስማዓኩም ስለ ዘለኹ እየ ጽበየ ጸኒሐ። So ቢዮንሴ ኣርኣያ ናተይ ምስ በለ መጽሓፍ ጽሒፉ ኣሎ። So ኣብታ መጽሓፈይ ከማን ከም ቻፕተር ወሲደያ ኣለኹ ኢሉ እንታይ ይብል ኣሎ? ቢዮንሴ ብስነ ጥበባ፣ ብስራሓታ፣ ብገለመለያ፣ ብኩሉ እቲ ኣካይዳ፣ ኢቭን ኣብ ሓዳራ ጽብቕቲ ኣርኣያ እያ። እቲ ጸገም ናታ ግን ኣብ ደርፍታት ናታ መብዛሕትኡ ወዲ ከም ዘየድሊ፣ ደቂ ኣንስትዮ ብዘይ ንወዲ ኣብ ደቂቕ ክቕይርኦ ከም ዝኽእላ፣ ሲንግል ኮይና ክትነብር ከም ትኽእል፣ ዝተፈላለየ ንደቂ ኣንስትዮ ነቲ ንሳ ትነብሮ ዘላ ዘይኮነ በቲ ብደርፍታታ ጥራይ ተተኸቲለና ኣብ ሓደጋ ክትእቱ ትኽእል ደራፊት እያ እዩ ዝብል ዘሎ። ንሳ ምስ ሰብኣያ መጀመርያ ካብኣ ንላዕሊ ክብርን ዝናን ሃብትን ዘለዎ ተመርዕያ፣ እቲ ደርፍታታ ግን ከምኡ ኣይኮነን ዝብል። ካልኣይ ድማ ኢቭን ሰብኣያ ሓደ ግዜ ጌጋ ምስ ገበረ ወይ ከዓ ምስ ካልእ ምስ ዘመወ እውን ንዑ ይቕረ ኢላ ሓዳራ ክትቅፅል ዝኻለት እያ። ስለዚ ተግባራ እንድሕር ተኸቲልካ ፅቡቕ ኣርኣያ እዩ። ደርፍታታ ትኽተላ እንተለኽን ግን ኣብ ደልሃመት ክትእትወክን እያ ብምባል ሓደ ቦምብ ፈኒለን ኣሎ። ተጠንቀቑ፣ ካብዚ ክንመሃር ኢና። ሕጂ ንኸዳ ናብ ኢንስታግራም ክንከይድ ኢና። ነዚኣ ዘረባ እዚኣ ስምዕዋ ከተሰንብደኩም እያ። What would you do? He's like, "I want you to delete your Instagram." What would you do? My husband? Yeah. Yeah. What? I would do it. I swear to God, I would. Okay, but let me, like, the things that you said. Are you insane? ሰብኣይኪ በዓል ቤትኪሲ ኢንስታግራምኪ ደምስስዮ እንተዝብለኪ እንታይ ምገበርኪ ኢላ ትሓታ ኣላ። እታ ጓል ከኣ ሰብኣየይ ንዓይ ማለት ድዩ? እወ ምስ በለታ፣ ያ ይድምስሶ ኢላታ። ሰንቢዳ ኣታ ሓንቲ ተጸሊልኪ ዲኺ ትብላ ኣላ። ንስማዓየን። No, I would actually do it. 'Cause Why would you say that? Okay, you asked me the question. Let me explain. I think that if he's providing for me, That's basic necessities. No, you said he's spoiling you, he's providing for you. Basic. No, no, no. But if he's giving me the life that I want, 'cause you know this though. But how many times have I said that I genuinely think I was born to be a mom? Like I always say, I feel like a mom with Instagram. So እታ ዘረባ እንታይ እያ? ሰብኣይኪ ኢንስታግራም ነብስኺ ዘቃልዕክን ገለመለን ኢንጀነራል ማለት ሰብኣይኪ ኢንስታግራም ዕፀውዮ እንተዝብለኪ ምገበርኪ ዶ? እዚኣ ዘረባ እዚኣ ኣብ ብዙሓት ደቂ ተባዕትዮን ደቂ ኣንስትዮን ባእሲ ተምፅእ ዘላ ነጥቢ እያ። ምኽንያቱ ሓደ ሰብ ሰበይቱ ንዕዑ ደኣ እምበር ነብሳን ጥራያን ኮይና ንነፍሲ ወከፍ ሓላፊ መንገዲ ኣብ ኢንስታግራም ክሪኣ ኣይደልን እዩ። ሓቂ ንምዝራብ ብዙሓት ደቂ ተባዕትዮ ቅሬታ ኣለወን። ኣብ ኢንስታግራም ኬድክን ጥራይክን ወይ ከዓ ነብስኽን ዘርኢ እሩም ክዳን ተኸዲና ስእሊ ኣብ ኢንስታግራም ተገይራ ኣነ ፀገም ዘሎ ኮይኑ ይስምዓኒ እዩ። ብዘይ ቃል ዓለም በዓልቲ ቤተይ ከምኡ እያ። እሩም ክዳን ገይራ ኣብ ኢንስታግራም ፖስት ትገብር፣ I have no problem። መብዛሕትኡ ወዲ እውን ፀገም ክህልዎ ኣይክእልን እዩ። ነብስኺ ከፊትኪ ካልኦት ከም ዝርእይዎ፣ ካልኦት ኣወዳት ነቲ ንገለመለን ክርእይዎ ተፍቅዲ እንተለኺ ግን እዚ ብዙሓት ኣወዳት ኣይፈትዎን እዮም። ብሓፈሻ እታ ሕቶ ግን ከምኡ ምገበርኪ ዶ ምስ በለታ፣ እሳ ኣነ ንሰብኣየይ ብፍላይ ኩሉ ዝግብኣኒ ዘማልኣለይ ተኾይኑ እወ ይገብር ኢላታ። እታ ሓንቲ እታ ትሓትት ዘላ እዛ ትሪእዎ ዘለኹም ግን ሰንቢዳ። ኢንጀነራል ግን እዚ ነጥቢ እዚ ኣዝዩ ኣገዳሲ እዩ። ብፍላይ ኣብዚ ሞደርን ታይም ኣብዚ እዋን እዚ ኢንስታግራም ልዕሊ ወድን ልዕሊ ሓዳርን ከም ዝረአ ሕጂ ከርእየኩም እየ። እዛ ቪድዮ ሾክ ክትገብረኩም እያ፣ ረእይወን። ደቂ ኣንስትዮ ብፍላይ ምዕራባውያን ደቂ ኣንስትዮ ኣብ ኢንስታግራም ዘለወን፣ ኣብ ሓበሻ እውን ሰጊሩሉ እዩ። እዚ ኣብ ገዛይ ስለ ዘየላ ኣይፈልጦን እየ፣ ግን እንተሎ ፕሊዝ ኣብ ኮሜንት ሰክሽን ክንዘራረበሉ ካልእ ከምዚ ክነምጽእ ኢና። ነዚኣ ስምዕዋ፣ ክልቲኤን ብሓደ ኣላጊበ ክርእየን እየ። Or a long-term boyfriend? Pick one. Instagram. ሶ እታ ሕቶ ኢንስታግራም ክድሕሸኪ ወይስ ንነዊሕ ዝቕጽል ቦይፍሬንድ ወይ ከዓ ኣፍቃሪ እያ ትብል እታ ሕቶ። ምርጫ እዩ፣ ሓደ ወይ እቲ ሓደ እያ። ስምዕዋ ነዚ። Pick one. Instagram. Okay. What? Instagram. Instagram. Okay. Instagram. Instagram. Okay. Probably Instagram. I probably already knew, but Instagram. I would say Instagram. I haven't met or found a man yet that can give me what Instagram is. Do you see how all these girls are in a relationship with Instagram instead of a real man? They're addicted to attention instead of love. So እንታይ ይብለና ኣሎ? ብሓፈሻ ከምዚ ትርእይዎ ዘለኹም እቲ ናይ ኢንስታግራም ጽልዋ ክሳብ ክንደይ በርቲዑን ሓይሉን ከም ዘሎ ክንፈልጥ ይነግረና ኣሎ። So ካብ ኣፍቃርን ካብ ንነዊሕ ዝቕጽል ሓዳርን ኢንስታግራም ከም ዝመርጻ፣ ኢንስታግራም ዝያዳ ከም ዘገድሰን ይነግረና ኣሎ። So እንታይ ማለት እዩ እዚ? እቲ ኢንስታግራም ዝበሃል ነብስኻ ንኻልኦት ምርኣይ። ኦኬ፣ እዚአን ኣዋልድ እዚኣተን ንናተን ነጥቢ ንምሕላው ኢንስታግራም ሞደልስ ክኾና ይኽእላ እየን። ስለዚ ኢንስታግራም ሞደል ማለት ከዓ ብኢንስታግራም ዝነብራ ሞየአን ስራሐንን ብኡ ምስ ዝኸውን ማለት እዩ። ስለዚ ነዚኣተን ብርግጽ ክትሕዘለን ወይ ከዓ ክትሓምየን ኣይትኽእልን ኢኻ ከም ናተይ ርድኢት። But እዚ ንኸዶ ዘለና ጉዕዞ ናበይ ከብጽሓና እዩ? I really don't know, because እቲ ኢንስታግራም ነብስኻ ተርእየሉ ገለመለ ክኸውን ይኽእል እዩ። ካብ ኣፍቃሪ፣ ካብ ሓዳር፣ ካብ ውላድ ንላዕሊ ኢንስታግራም ምምናይ ግን ጣቋ የብሉን፣ ሓደገኛ እዩ። ተጠንቀቑ፣ ንጠንቀቕ። ንግዚኡ ኣብ ኢንስታግራም ኩሉ ሰብ ላይክ ክገብረልኪ ይኽእል ይኸውን፣ ይከታተለኪ ይኸውን፣ but at the end of the day it's going to be a big problem. Be careful. ነዚኣ ምጥንቃቕ የድሊ። ኔክስት ንሪኣ ቪድዮ ኣዝያ ኣገዳሲት እያ። ኣብ መንጎ ኣወዳትን ኣብ መንጎ ኣዋልድን ዘሎ ፍልልይ እውን ቁሩብ እተጉልሕ እያ ክትከውን፣ ንርኣያ። Something to your ex, what would it be? Fuck you, I know you were talking to her while we were still together. I know that was too soon after we broke up. እታ ሕቶ እንታይ እያ ትብል? ንናትኪ ኣፍቃሪኺ ዝነበረ ሲ መልእኽቲ ኣመሓላልፍዮ፣ እንታይ መልእኽቲ መመሓላለፍክሉ ንትብል ሕማቕ ዘረባ ትዛረብ ኣላ እዚኣ። Fuck you. ሓፍትና I hope you're doing alright, you know? I'm doing alright. I hope you're doing okay. You're an immature piece of shit, and your mom is even worse than you are, and you have a lot of growing up to do, and don't cheat on girls, it's not nice. I hope you get shot in the Navy. Go fuck yourself. I wouldn't be mean or disrespectful to her. I'll just be like, "How you doing?" You know? Yeah. I'm not gonna be no disrespectful, rude ass man, you know? Fuck you. Fuck you. I hope you're doing okay. Fuck you. Fuck you. Fuck you. The time that I told you that I was lying about faking it every time, I was lying. And your dick is so small. I hope you still think about eating my ass when you're with those new girlies. Good luck. Good luck. Good luck. You ain't never gonna find another nigga like me. You feel me? So እታ ሕቶ እንታይ ነይራ? ናይ ቀደም ኣፍቃሪትካ ዝነበረት ወይ ኣፍቃሪኽን ዝነበረ እንታይ መልእኽቲ ተመሓላልፍሉ? ብጀካ ሓንቲ ጓል ኩላተን ጸርፊ፣ ውርደት፣ ንዕቀት፣ ከምዚ ከምዚ ኢኻ፣ ሕማቕ ኢኻ፣ ገሊአን ኣብቲ ውግእ ኬድካዮ ዘለኻ ትመውት ይግበርካ፣ ገሊአን ከምዚ ሕማቕ ክዛረባ ርኢና። እዚ ግን ኤዲት ዝገበሮ እዩ፣ ክንጥንቀቕ ኣለና። ኩለን ደቂ ኣንስትዮ ንኤክስ ናተን ሕማቕ ይምነያ ማለት ኣይኮነትን። ኢንፋክት ሓንቲ ጓል ካባተን ጽቡቕ ዕድል ይምነየልካ ኢላቶ። እቶም ኣወዳት ግን I think ሰሪሖም ክኾኑ ይኽእሉ እዮም። ኩላቶም ነቶም ናይ ቀደም ኣፍቃሪቶም ጽቡቕ ዕድል ይምነየኪ፣ ከመይ ኣለኺ ዝብል ጽቡቕ መልእኽቲ ገዲፎም። ብኻልእ ኣዘራርባ ወዲ ይኹን ጓል ኣብ ፍቕሪ ክትራኸብ ትኽእል ኢኻ። ክትፈላለ ከለኻ ንዘለኣለም ብዛዕባኡ ሕኒን ክትብል ካብ ትነብር፣ ካብቲ ምስኦም ዝነበርካ ግዜ ተማሂርካ ለቢምካ ወፂኻ ኣብቲ ዝቕፅል ህይወትካ እቲ ዝበለፀ ብሓደ ምቕፃል እንድዩ። ካብ ዘይተኻእለ ግን ሕማቕ ሕሜታን ሕማቕ ተንኮልን ታሽሙን ሒዝካ ካብ ምኻድ በስመ ኣብ ኢልካ መንገድኻ ሒዝካ ነቲ ዝሓለፈ ድማ እቲ ፅቡቕ ተማሂርካሉ እቲ ሕማቕ ድማ ድሕሪ ሕጂ ከየጋጥመካ ተጠንቂቕካ ንኽትከይድ ደኣሉ ክምከር ዘለዎ እምበር ካብ ወፃኢ ግን ኣነ ዝኾነ ሕማቕ ኣይፅበን እየ። So ኔክስት ንርእያ ሓፃር ቪድዮ እያ። መልሲ ናታ ድማ ናይ መወዳእታ እታ ዝበለፀት መልሲ ኢና ክንርኢ። መጀመርያ በዚኣ ክንጅምር፣ ሶሪ፣ በዚኣ ክንጅምር ኢና፣ ድሕሪኡ ክንሪኦ ኢና። That all of that, being my own person and I'm independent would lead to separation, loneliness, celibacy, and lesbianism. They didn't tell us that if you give up the man, you're gonna take one of these things and it's worse and it will እንታይ ትብል ኣላ መስለኩም? እዚ ቀደም ንዓና ከተኣታትውልና ከለዉ፣ ካብቲ ናይ ቀደም ባህልና ከውፅኡና ከለዉ፣ እታ ጸላም እያ እንታይ ትብል ዘላ? በይንኻ ምዃን፣ ካብ ሰብኣይ ምእላይ፣ ብስራሕካን ብገንዘብካን ክትነብር ምፍታን መወዳእቱ ናበይ ከም ዘብጽሕ ኣይነገሩናን። መወዳእቱ ከምኡ ጌርካ ከይድካ ኣብ ጓል ምስ ጓል ንክትነብር፣ ካብ ወዲ ንክትሃድም፣ ጽቡቕ ሓዳር ንኸይትመርሕ ኣብኡ ከብጽሕ ከም ዝኽእል ኣይነገሩናን ብምባል እያ ትዛረብ ዘላ። Destroy your nation. They didn't give us that information. They made us think that it was some kind of glorified position to brag about the fact that I got my own job, my own credit card, my own car, so I don't need no man. I don't even know how we got that mixed up. Ain't none of that got nothing to do with being with no man. You know, we have some serious relationship problems that nobody has been able to address us on because everybody wants to pretend that this is not going on. You know, over 60% of our women are single, widowed, separated, or divorced. They ብፍላይ ንሳ ትዛረበሉ ዘላ ንጸለምቲ ኣሜሪካውያን ዝውክል እዩ። ጸለምቲ ኣሜሪካውያን ብፍላይ ኣብ ኣሜሪካ ዝቕመጡ ማለት እዩ፣ ሕልፍ ዝበለ ጸገም ናይ ሓዳርን ናይ ርክብን እዩ ዘለወን። ዝበዝሓ ደቂ ኣንስትዮ ሰብኣይ የብለንን፣ ሲንግል ማምስ ኮይነን እየን ደቀን ዘዕብያ። ብመንጽሩ ድማ እቶም ጸለምቲ ኣሜሪካውያን ከመይ ይነብሩ ኣለዉ፣ ካብኦም እኹል ኣብነትን ትምህርትን ክንወስድ ንኽእል ኢና። ጸለምቲ ኣሜሪካውያን ኣብ ዝበዝሐ ክፋል ክሳብ 70 ሚእታዊት እውን ኣብ ሲንግል ማም በዲኦም ጥራይ ዝዓብዮም፣ ሰብኣይ ኣብቲ ገዛ ከም ዘይኣቱ። እዚ ድማ ሕማቓት እዮም እቶም ሰብኡት በልዎም እስከ። ኣይኮኑን እንድዮም፣ ግን ከምኡ እንድሕር ኢልካዮም እቲ ውፅኢት ከምዚ ናይ ኣተዓባብያ እዚ ንሪኦም ዘለና ኣብ እስሪ ቤት ልዕሊ 60 ፐርሰንት ጸለምቲ እዮም ዘለዉ። መቕተልትን ሞትን እንተሪናዮ ጸለምቲ እዮም። ስለዚ እቲ ኣተዓባብያ በይና ኣደ ጽቡቕ ወዲ ንኸትዕቢ ከቢድ እዩ። ስለምንታይ? ደገ ክትሰርሕ ውዒላ፣ ኣብቲ ክትጎይ ውዒላ መጺኣ ሙሉእ ሓላፍነት ወሲዳ ክትዕብዮ ኣይትኽእልን ኢኻ። ካልኣይ ድማ ሰብኣይ ዘይብሉ ወዲ ዘይብሉ መዕበያ ኩሉ ግዜ ሽግር ከም ዝፈጥር ብተደጋጋሚ እናጎልሐ ዝመጽእ ዘሎ እዩ። ስለዚ እዚ ኣብ ልዕሊ ደቂ ተባዕትዮ ዘሎ በይነይ ክገብሮ ይኽእል እየ፣ ሲንግል ኮይነ ክገብሮ እየ ትኽእል ዝብል ኣረዳድኣ ተሪፉ ክልቴና ብሓደ ክንሳተፍ ንክእል ኣለና። ኣምላኽ ኣይፈቐዶ እንተተፈላሊና ድማ ክልቲኦም ወለዲ ናቶም ስምዒታት ገዲፎም ኣብቶም ቆልዑ እቲ ኣቦ ከም ኣቦ እቲ ኣደ ድማ ከም ኣደ ክልቲኦም ተራ ክፃወቱ ክንገብር ኣለና። እንተተኻኢሉ ብሓደ፣ እንተዘይተኻኢሉ ግን ስለ ዝተባኣስካ ክቕተል ኣለዎ ገለ እናበልካ ነቶም ቆልዑ መሳርሒ ወሲድካ ንደቂ ተባዕትዮ እውን ከምኡ ብሓላፍነት ክንሳተፍ ክንክእል ኣለና። ምኽንያቱ ተራ ናይ ኣቦ እንታይ ምዃኑ ንርእዮ ኣለና። ስለዚ ካብዚኣቶም ተማሂርና ዓቢ ጸገም ኣጋጢሞም ኣሎ ኣሜሪካን ጸለምቲ ብፍላይ ምንጪ ናቱ ድማ ሰብኣይን ሰበይትን ብሓደ ክነብሩ ስለ ዘይክእሉ ዘለዉ እዩ። ውጽኢት ናቱ ድማ እቶም ቆልዑ ሕማቕ የጋጥሞም ኣሎ። ናይ መወዳእታ እዚ ኣተሓሳስባ እዚ ኣብ ሕብረተሰብና ከይኣቱ በዚኣ ክንዛዝመ ኢና። I don't personally think so. I'm doing fine without them. Do we need men? No. Why? We can do things ourselves. Do we need men? I don't think so, not really. Studies have shown you don't actually need them. I think they're great. Some of them are great. Sometimes you just don't need them. So ደቂ ተባዕትዮ የድልዩ ዶ ኣየድልዩናን እዮም ይብላ ኣለዋ። እዚ ኣብሶሉትሊ ጌጋ እዩ። እዚ ኣተሓሳስባ እዚ ድማ ብፍጹም ኣብ ሕብረተሰብና ክኣቱ የብሉን። ክልቲኦም እዮም ዘድልዩ። እታ ኩሉ እተን ዛረብዎ ዘለዋ እቲ ትሕተ ቅርፂ ንሳተን ደው ኢለናሉ ዘለዋ ደቂ ተባዕትዮ እዮም ሃኒፆሞ። ብርግፅ ደቂ ኣንስትዮ ኣብ ካልእ ሕክምና ገለመለ ክሰርሓ ይኽእላ እየን። ኣብቲ ዝኸበደ ስራሕ ናይ ካትራመ ድዩ ናይ ህንፃ ድዩ ናይ ገለመለ ግን ኣይሰርሓን እየን። ሓቂ ንምዝራብ ምኽንያቱ እሱ ይኮነን ቦተን ኣብኡ ክሰርሓ እውን ኣይክእለን፣ ከቢድ እዩ እቲ ስራሕ። ስለዚ ነቲ ተራ ደቂ ተባዕትዮ ዝገብርዎ ዘሎ ዘይምንዓቕ፣ ደቂ ኣንስትዮ ድማ እቲ ዝዓበየ ስራሕ ኣለዎ። ንሱ ድማ ውላድ ኣብ ከብደን ፀይረን የውፅኣ ኣለዋ። ስለዚ ይወልዳ ኣለዋ። ስለዚ እቲ ሕብረተሰብ ድማ እዚ ኣዝዩ ኣገዳሲ ንኩሉ። ስለዚ ክልቲኦም ተመላሊኦም ክኸዱ ኣለዎም። እዛ ቪድዮ እንተፈቲኹማ ላይክ ግበርዋ፣ ናብ ካልእ ክትበፅሕ ድማ ናትኩም ሓሳባት ናትኩም ርእይቶ ከምዚ ዓይነት ቪድዮ ንኸባእስ ኢለ ይገብሮ ኣለኹን ከነስተውዕል እቲ ንሳቶም ሕማቕ ኣጋጢሞም ዘሎ ናባና ንኸይመፅእ ንኽንጥንቀቕ እዩ እሞ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ልዕሊ 10 ዓመት ኣብ ኤውሮጳ ድሕሪ ምቕማጥ፣ ልዕሊ 50 መጽሓፍቲ ናይ ውልቃዊ ዕቤትን ናይ ቁጠባን ድሕሪ ምንባብ፣ ከምኡ እውን ሰለስተ ናይ ዩኒቨርሲቲ ዲግሪ ድሕሪ ምውሳድ፣ ብዛዕባ ህይወት ዝተምሃርኩዎን ዝፈለጥኩዎን ምኽሪ እዚ ይመስል። መጀመርያ ንሎምን ንጽባሕን ዝኾነካ ፍልጠት ሓዝ። እቲ ፍልጠት ድማ ብዝተኻለ መጠን ብኡ ክትነብርን ክትሰርሕን ጽዓር። እታ ካልኣይቲ ምኽሪ ድማ ገንዘብ ልዕሊ ማንም ነገር ኣገዳሲ እዩ። ስለዚ ኣመጻጽኣ ገንዘብ ጥራይ ዘይኮነስ ኣተሓሕዝኡን ኣዋፍርኡን ክትፈልጥ ክትክእል ኣለካ። እታ ሳልሰይቲ ድማ ንዓኻ ሎሚ ጽባሕ ድማ ንደቅኻ ዝኸውን ገዛ ድዩ ወፍሪ ድዩ ትካል ድዩ ክትገብር ኩሉ ግዜ ክትሓስብ ኣለካ። እዚአን ሰለስተ ነጥብታት እናተመላልኣ ዝኸዳ ነጥብታት እየን። ናብዚ ኩሉ ጉዕዞ ክሕግዝ ይኽእል እዩ ዝበልክዎ ኣነን ብጾተይን ኮይና ዝተፈላለየ ኮርሳት ቀሪብናልኩም ኣለና። እምበኣር ምስ ጉዕዞ ህይወትኩም ይሳነ እዩ ዝበልኩሞ ኣቲኹም ርኢኹም ክትጥቀሙሉ ብትሕትና ይዕድመኩም። ሊንክ ኣብ ታሕቲ ኣለኩም። ኣብ ዝጠዓመኩም ግዜ ወሲድኩም ክትመሃሩሉን ክትዓብዩሉን ድማ ናይ ወትሩ ጻውዒተይ። ናይ መወዳእታ፣ ብዘይ ስጉምቲ ናብቲ ክትከዶ ትደሊ ክትበጽሕ ኣይትኽእልን ኢኻ።